ሰላምን ቅሳነትን ንዓኹም ክቡራት ተኸታተልቲ መደብ ሲሱ ሜድያ። ተስፋ ገብር ኩላትኩም ጽቡቅ ቀኒኹም ክትኮኑ። ብምቕጻል ንሎማዓንቲ ኸ ኣገዳሲት ዝበልኳ መደብ ሒዘልኩም መፂአ ኣለኹ። ሰናይ ምክትታል ናብቲ ሙሉእ ትሕዝቶ ናይታ ቪድዮ። ሓራይ እምበኣር ክቡራት ተኸታተልቲ፣ ናይ ሎማዓንቲ መደብና እንታይ ክትኮን፣ ኣብ ቴሌፎና ከመይ ጌርና ሓንቲ ኣፕሊኬሽን ጥራይ ንሰብ ክጥቀመላ ነፍቅድ። ከምዚ ክብል ከለኹ ኣብነት ሓደ ሰብ ቴሌፎንና መፂኡ ቴሌፎን ክድውለላ ሞባይልና ምስ ተሓተና፣ ኣብቲ ሰዓት እሱ ብጀካ እታ ቴሌፎና ክድውለላ ካልእ ኣብቲ ናትና ዝኾነ ዓይነት ፐርሰናል ዲቴልስ ወይ ከዓ ኣብቲ ናትና ፕራይቨሲ ኣክሰስ ከም ደይገብር ከመይ ጌርና ንገብር? ሰብ ኣብቲያ ክድውል ድዩ ዋላ ቴክስት ክገብር ኣብኣ ጥራይ ይዕጾ ማለት እዩ። ንዓ ጥራይ ወዲኡ ኸ ሒዝልና ይምለስ ቴሌፎና። ሶ ነዚኣ ከመይ ጌርና ኢና ሴት ንገብራ? መጀመርያ ኣብዚኣ ንመጽእ። ኣብ ሰቲን ኣቲና፣ ካብ ሰቲን ናብ ኣክሰሲቢሊቲ ንኣቱ። እዚ ኣክሰሲቢሊቲ ምስ ኣተና ኦል ዘ ወይ ዳውን ንኸይድ። ኣብዚ መጺና ጋይድድ ኣክሰስ ዝብል ኣሎ። ተርን ኦን። እዚኣ ጋይድ ኣክሰስ ኦን ምስ ገበርናያ ኣብዚ ፓስኮድ ሰቲን ይብለና ኣሎ። ፓስኮድ ሰቲን ኣብዚ ኣቲና ኣብዚ እንታይ ይብለና ኣሎ? ሰት ጋይድ ኣክሰስ ፓስኮድ። ሰት ጋይድ ኣክሰስ ፓስኮድ ኣብዚ ከድና ፓስወርድ ንህባ ማለት እዩ። ዝኾነ ዓይነት ፓስወርድ ኣነ ሕጂ እዚ ሂበ ኣለኹ። ሪ ኢንተር ፓስኮድ ኢላትንላ ካልኣይ ግዜ ከምዛ ገይረ እቱ። እዛ ገይራ ምስ ኣተና ኮንፊርም ኮይና ኣላ እታ ፓስኮድ እዚኣ። ሕጂ ኣብቲ ዝደለናዮ ኣፕሊኬሽን ንክንዓፅዎ ከተዕፅወና ትኽእል። ካልኣይ ኦፕሽን እውን ሂብና ኣሎ። እዚ እቲ ካልኣይ ኦፕሽን እንታይ እዩ? ታች ኣይዲ። ግን ታች ኣይዲ ተዘይተጠቀምናሉ ዝበለፀ። ምክንያቱ ኣብ ታች ኣይዲ ኣብ ንጥቀመሉ ሰዓት ሓደ ሓደ ግዜ ደቂስና ከለና ሰባት መፂኦም ናትና ፊንገር ኣብ ሞባይልና ፊንገር ስካን ገይሮም ክኸፍትዋ ክእሉ እዮም። ድሓር ናብቲ ታርጌት ዝገበሩ ወይ ከዓ ናብቲ ዘድልዮም ዘሎ ናትና ዲቴልስ ክወስድዎ ደልዮም ዘለዉ ኣትዮም ኣክሰስ ክገብሩ ስለ ዝኽእሉ ነዚኣ ታች ኣይዲ ተዘይተጠቀምናላ ዝበለፀት ማለት እዩ። እቲኣ ፓስኮድ ተገይርናያ ተመራፂ ክኸውን ሞር ከዓ ሴፍ ትኾነልና ማለት እዩ። ድሓር ካብዚ ከምዚኣ ጌርና እዚኣ ሰት ምስ ገበርናያ እዚኣ ናይ ጋይድድ ኣክሰስ ባክ ንብል። ኣብዚ ወፂና ኣክሰሲቢሊቲ ሾርትካት ትብል ንኣቱ። ኣብዚ ኣክሰሲቢሊቲ ሾርትካት ኣቲና ነዚኣ ኦን ንገብራ። ኦን ምስ ገበርናያ እዚኣ ወዲና ኣለና። ካብዚ ቶታሊ ንወፅእ። ወፂና እዚ ሰብ ሕጂ መፂኡ ንዓና ቴሌፎንና ክድውለላ እንዲ ሓቲትና ዘሎ። ኣብዚኣ ንመፅእ። ኣብዚኣ ፎን ትብል ኣቲና ነዚኣ ንኸፍተሉ። እዚኣ ምስ ከፈትናያ እዛ ኪቦርድ ነዳልወሉ፣ ምክንያቱ እቲ ደድልዮ ናምበር ክድውለሉ ደልዩ ዘሎ ናምበር ኣብዚ መፂኡ ታይፕ ንክገብሮ እዚኣ ኪቦርድ ከፊትና ኣለና። ልክዕ ኣብዚ መፂኡ ደድልዮ ናምበር ከምዚ ጠዊቑ ኣትዩ ክድውል ይኽእል እዩ ማለት እዩ። ሶ ካብዚኣ ከምዚኣ ምስ ገበርናያ ኣብዛ ሆም ቦተን መፂና ሰለስተ ግዜ ትሪፕል ክሊክ ንገብር። ሰለስተ ግዜ ከምዚኣ ጌርና ንጥውቕ ጋይድ ኣክሰስ ስታርትድ። ምክንያቱ ኦረዲ ፓስወርድ ኣብቲ ሰት ስለ ዝገበርናዮ መፂኣ ሰት ኮይና ኣላ። ሕጂ ተዓፂሎ ካብዚ ክወፅእ ኣይክእልን እዩ ሰብዚ። ካብዚ ባክ ኢሉ ናብ ሆም ወፂኡ ናብ ካልእ ኣፕሊኬሽን ገለመለ ኣክሰስ ክገብር ኣይክእልን እዩ፣ ተዓፂሎ። ኣብዚኣ ኮይኑ ግን ኣብ ናትና ኮንታክት ዲቴልስ ኣብዚ ኮል ሂስትሪ ኣትዩ ገለመለ ከምዚ ክርኢ ይኽእል እዩ። ነዚ ከዓ ከም ደይሪኦ እውን ክንገብሮ ንኽእል ኢና። እዚኣ ምሽ መፂና ኣለና። ኣብዛ ኪቦርድ ምስ ተመለስና ኣብዛ ሰለስተ ክሊክ ንገብር፣ ሰለስተ ግዜ ንጥውቕ ነዛ ሆም ቦተን። ፋስት ክሊክ ክኾን ኣለዎ ግን ከምዚ ቀስ እናበልና ዘይኮና ጣዕጣዕ ኣቢልና ሰለስተ ግዜ ክሊክ ንገብር። ድሓር እዚኣ ጌርና እዚኣ ምስ ከፈትና ፓስወርድ ኢልና ኣሎ። ፓስወርድ ከፊትና ኣቲና ኣለና። ምስ ኣተና ምስ መፃና ልክዕ ከምዚኣ ትሪኦ ኣለኹም ኣብዛ ታሕቲ ደላ ኦፕሽን ሂብና ኣሎ። ኣብዛ ታሕቲ እዚኣ ኦፕሽን ትብለላ ንኸፍት። እዚኣ ምስ ከፈትና ነዚኣ ታች ትብለላ ኦን ንገብራ። እዚኣ ላትና ታች ትብል ነዚኣ ኦን ንገብራ። ዳን። ኦን ጌርና ወዲእና ኣለና። ሕጂ እንታይ ኢና ደሊና ዘለና? ናብዚ ናትና ኮል ሂስትሪ ወይ ከዓ ናብዚ ኮንታክት ኣብዚ ቮይስ ኢሜል ዘሎ ኣትዩ ካልእ ዘይተደለየ ነገራት ንኸይገብር ኢና ደሊና ኣለና። ኣብዚኣ መፂና እንታይ ንገብር? ከምዚኣ ጌርና ብኢድና ሸረር ኣቢልና እዚኣ ንሕንጠላ። ምክንያቱ እቲኣ ታች ነዚ ኢና ኦን ጌርናያ። ታሴ እዚኣ ሕጂ ከምዚ ሂባትና ኣላ። ዳን። እዚ ሰብ እዚ ሕጂ ተዓፅዩ ኣሎ። ዋላ ናብዚ ከማን ክኸይድ ኣይክእልን እዩ። ናብዚ ኮንታክት፣ ኮል ሂስትሪ፣ ኣብዚ ፋቮሪትስ፣ እዚ ቮይስ ኢሜል ገለ ዝብሎ ኣሎ። ናብ ዝኾነ ዓይነት ካልእ ኣክሰስ ክገብር ኣይክእልን እዩ። እታ ሓንቲ እንኮ ክገብራ ዝኽእል ኣብዚኣ መፂኡ ዘድልዮ ናምበር፣ እቲኣ ክድውለላ ዘድልዮ ናምበር እትዩ እድውል ይዓፅዋ። ዳሴ ካልእ ዝኾነ ነገር ኣብዚ ክገብር ኣይክእልን እዩ። ተዓፅዩ ኣሎ። ካብዚ ክወፅእ ምስ ዝፍትን፣ ካብዚ ወፂኡ ኣብ ሆም ተመሊሱ ኣብ ኣፕሊኬሽን ካልእ ዓይነት ኣፕሊኬሽናት ክኸፍት ምስ ዝፍትን እዚ ዓፂዎ ኣሎ። ትሪኦ ኣለኹም ተዓፂዩ ኣሎ። እንታይ ይብለና ኣሎ? ክትከፍቶ ተደሊኻ ሰለስተ ግዜ ክሊክ ግበር ይብለካ ኣሎ። ካልእ ኦፕሽን የብልካን፣ ክትወፅእ ኣይትኽእልን ኢኻ። ኦኬ፣ ትሪፕል ክሊክ ምስ ገበረ ከዓ ፓስወርድ ሓቶ። እዚ ዘሎ ፓስኮድ ሶርት ዝገበርናዮ ፓስኮድ ሓቶ ኣሎ። ፓስኮድ ስለ ዘይፈልጣ ከይፈተወ እንድሕሪት ትምለስ ማለት እዩ። ካብዚኣ ናብዚኣ መፅእ ዋላ ሓንቲ ክገብር ኣይክእልን እዩ። ሓር ቴሌፎኑ ደው ኢሉ ድዩ ዋላ ገለ ምስ ወደ ብሰላም ቴሌፎንና ኣብ ኢድና መልሰና። እዚኣ ሕጂ ዋላ ኣብ ካልእ ዓይነት ኣፕሊኬሽን እውን ከምዚ ክንገብር ንኽእል ማለት እዩ። ነዚኣ ጥራይ ዘይኮነ ኣብ ዝኾነ ሕጂ ኣብ መሰጅ ከርእየኩም እየ ካልኣይቲ። ነዚኣ ወዲና ኣለና፣ ካብዚኣ ንወፅእ። እዚኣ ተኸፊታ ኣላ። ኢንድ ንብላ። ምስ ከፈትናያ ኩሉ ምስ ወዳእና ማለት እዩ። እዚኣ ኢንድ ንብላ። ድሓር ናብ መሰጅ ንኸይድ። ኣብዚ መሰጅ ምስ ከድና ሰብ እዚ ሕጂ ናበይ እዩ ክጽሕፍ ደልዩ ዘሎ፣ ነቲ ቴክስት ዝገብሮ ዘድልዮ ዘሎ ሰብ ነዳልወሉ። ልክዕ ከምዚኣ ጌርና ሴት ጌርና ምስ ኣዳለናሉ፣ ነዚኣ ከምቲኣ ናይ ኮል ዝገበርናያ ደሰይም ኣብዚኣ ኸዓ ትሪፕል ክሊክ ንገብር። ሰለስተ ግዜ ከምዚኣ ጌርና ክሊክ ንገብር። ተዓጽዩ ኣሎ። ጋይድ ኣክሰስ ስታርትድ ኢልና ኣሎ። ኣብ ሰዓት እዚ ሰብ እዚ ሕጂ ኣብዚኣ ክጽሕፍ ጥራይ ዝኽእል፣ ኢሜል ጥራይ ክጽሓፍ፣ ኣብዚኣ ብኣ መሰጅ ጥራይ ክጸሓፍ ዝኽእል። ግን ስቲል ኣብዚ ናትና ኣብዚ ፎቶ ኣትዩ ኣክሰስ ክገብር ይኽእል እዩ። ናትና ፎቶ ቴክስት ክገብር ይኽእል እዩ። ነዚኣ ኸዓ ከመይ ጌርና ንዓጽዋ? ደሰይም ከምታ ደርኣኹም እታ ታች ኦረዲ ተኸፊታ ኣላ። እዚኣ ሰለስተ ግዜ ንጥውቕ። ድሓር እቲና ፓስኮድ ነእቱ። ኣብ ፓስኮድ ምስ ኣእተና ኣብ ኦፕሽን ከይድና እዚኣ ኦረዲ ታች ተኸፊታ ስለ ዘላ ሕጂ ካልኣይ ግዜ ምኽፋት ኣየድልየናን እዩ። ኣብዚኣ መጺና ከምዚኣ ጌርና ንሕንጥጠላ፣ እተን ክንዓጽወን ዘለና ማለት እዩ። ከምዚኣ ጌርና ሓንጢጥና ኣለና። ልክዕ ምስ ኣኽበብናያ ወዲኣ ኣላ። ከምዚኣ ጌርና ዓጺና ኣለና። እዚ ሰብ እዚ ሕጂ ዋላ እዚ ናይ ፎቶ ካሜራ ገለመለ ኣክሰስ ክገብር ኣይክእልን እዩ። ስቲከር ወደ ስቲከር ጥራይ እዩ ክሰድድ ይኽእል። ኣብዚኣ መጺና ከምዚኣ ጌርና ምስ ኣዳለና እዚኣ ሸረር ምስ ኣበልናላ ኣብዚኣ ሪዚዩም ንብሎ። ሪዚዩም ኢና ወዲእና። እዚ ሰብ እዚ ሕጂ ኣክሰስ ክገብር ኣይክእልን እዩ። ንታሕቲ ከም ዝተወሪዳ ኸዓ ደሰይም ኣብዚኣ እውን ከምኣ ጌርና ከምኣ ንገብር። ኣብዚኣ ኸዓ ደሰይም ማለት እዩ። ንታሕቲ ምስ ወረደት ሜቢ ኣብ ፎቶ ወይ ካሜራ ከይኣቱ ኸዓ እዚኣ ሸረር ነብለላ ከም ደይኣቱ። ኣብዚኣ ኸዓ ከምዚኣ ጌርና ዓጺና ኣለና። ሕጂ እዚ ሰብ እዚ ከምዚኣ ጌርና ዓጺና ኣለና። እዚኣ ምስ ገበርናየን ኣብዚኣ ኸዓ መጺና ባክ ኢሉ ካብዚ ከይወጽእ ኸዓኒ ደሰይም ከምኡ ንገብር ማለት እዩ። ነዚ ኸዓ ካብዚ ባክ ኢሉ ከይወጽእ እዚኣ ነኽብበላ። ከምዚኣ ጌርና ሸረር ነብላ። እዚኣ ኩሉ ተዓጽዩ ኣሎ። ሪዚዩም። ኣብዚ ሕጂ ኩሉ ተዓጽዩ ኣሎ። ሰብ እዚ ኣብዚኣ ሓንቲ ክገብራ ድኽእል፣ ኣብዚኣ መጺኡ ዘድልዮ ይጽሕፍ፣ ዝተጻሓፎ ኸዓ ኣንቢቡ ይምልስ። ዳትስ ኢት። ናብ ካልእ ናብ ድኾነ ዓይነት ኣክሰስ ክገብር ኣይክእልን እዩ። ካብዚ ባክ ኢሉ ክወጽእ ኣይክእልን እዩ። ምክንያቱ ተዓጽዩ ኣሎ እዚ። ዋላ ኣብ ፎቶና ኣትዩ ኣብዚ ናትና ፎቶ ኣትዩ ድኾነ ፎቶ ክሰድድ ገለ ኣይክእልን እዩ። ተዓጽዩ ኣሎ። ከምዚኣ ጌርና ሎክ ጌርና ንህቦ፣ ሰብ ተጠቂሙ ሞባይልና ብሰላም ይመልሰልና ማለት እዩ። ከምዚኣ ጌርና ሎክ ንገብራ። ሶ ናይ ሎማዓንቲ እዚኣ ትመስል ሓጻር ቪድዮና። ሆፕፉሊ እዚኣ ጠቓሚት ቪድዮ ኮይና ረኺብኩማ ክትኮኑ። ከምዚ ዓይነት ዝተፈላለየ ጠቓሚ ወይ ከዓኒ ኢንፎርማቲቭ ቪድዮታት ክወርደልኩም ምስ ትደልዩ ሳብስክራይብ ምግባር ኣብዛ ቻነል ኣይትረስዑ። ብዝተረፈ ብጣዕሚ እየ ደመስግን ስለቲ ምክትታልኩም። ካልእ ቪድዮ ሒዘልኩም ክሳብ ዝመጽእ ሰላም ቅነ።